ወይዘሮ እንደ ሐፍቲ መረሳ ነባሪት ወረዳ እንደርታ ጣቢያ ለምለሜን ብደብዳብ ድሮን ጉጅለ ኣብይ ኣሕመድ ጉድኣት በፂሕወን ኣብ ሆስፒታል ኩሓ ንኣስታት ክልተ ወርሒ ደቂሰን ክምፅንሐን ይዛረባ። በቲ ደብዳብ ጸጋመይቲ ዓይነን ሰኣናን ኢደንን እግረንን ጉድኣት ዝበፅሐንን እዘናደ ጉድኣተን ንምሕዋይ እኹል መድሓኒት ከም ዘይረኸባ ይገልጻ። ብደብዳብ ድሮን ካብ ዝበፅሐን ጉድኣት ብተወሳኺ ወይዘሮ ክንዲ ሓፍቲ ተጠቃዒት ሕማም ኤች ኣይቪ ኤድስ ብምዃንን ብሰንኪ ስእነት መድሓኒትን ምግብን ኣብ ኣዝዩ ኣጸጋሚ ኩነታት ከም ዝርከባ ተዛሪበን። ምግቢ ልምሃር ህቡና እዩ፣ ግን ሕፅረት ምግቢ እኒሆ እዩ። ሕፅረት ምግቢ ስለሎ ባሊ ሓንቲ ባሊ እዛ ዕጀምዎላ ሕፅረት ምግቢ እኒሆ እዩ። ሕፅረት ምግቢ እኒሆ እዩ። ከዚ ግና ሕፅረት ምግቢ እዩ እምበ ከኒና እቲ መድሓኒት ለአይ ብኣፀ ቃለለይ የለይ ቃል ለይ ጠቕባብ ሕፃብ ምባል እዩ ብጨው ገይርካበ የለይ ሕፅረት ከኒናሎም እዩ የለይ መድሓኒት። ዶክተር ክብሮም ተወልደ ሜዲካል ዳይረክተር ሆስፒታል ኩሓ እንትኾኑ ብሰንኪቲ ኣብ ልዕሊ ህዝብና ተነቢሩ ዘሎ ክባን ዕፅዋን ኣብቲ ሆስፒታል ዘለዉ ሕሙማት ዘለዎም ፀገም ኣዝዩ ከቢድ ምዃኑ ብፍላይ ዋሕዲ መድሓኒትን መግብን ልዑል ከም ዝኾነ ይገልፁ። ናይ ኤች ኣይቪ ኤድስ መድሓኒት ተጠቃሚ ስለዝኾነ እቲ መድሓኒት ብኣጋ ክረኽዋ ኣይከኣለን ማለት እዩ። መድሓኒት እውን ብዘይምርካበን ሕዚ ተወሳኺ ጭንቂ እዩ ዝኾነ ዘሎ ማለት እዩ። ተወስሉ እውን ብተመሳሳሊ ከይድሕን ሓደ ካብ ገዘአን ኣብ ስድራ ኣለዎን ቆልዑ ኣለዎን ስድራ እውን ኣብ ገዛ ንበልዕዎን ነገር የብሎምን ኣብዚ እውን ብተመሳሳሊ እቲ ሆስፒታል እኹል ዝኾነ ቀረብ ምግቢ ክቐርብ ስለ ዘይከኣለ ትቁስሊ ቶሎ ክድሕነ ይከኣለ። ስለዚ ከባቢ ክልተ ወርሒ ኣዋና ምሳና እኒዋ ማለት እስካብ ሕዚ እኹል ዝኾነ ምግቢ ተዝረኽባ ነይረን እኹል ዝኾነ መድሓኒት ተዝርከብ ነይሩ ትቁስሊ እውን ቶሎ ዝሓልየሉን ቶሎ ዝፅግነሉን ኩነታት ክፍጠር ነይሩ። ግን ከምኦም ዓይነት ፀገማት ናይ ቀረብ ምግቢ ሕፅረታት ስለ ዘሎ ዘይሓወሉ ኩነታት እዩ ዘሎ። ወይዘሮ እንደ ሓፍቲ መረሳን ዶክተር ክብሮም ተወልደን እቲ ኣብ ትግራይ ዘሎ ኩሎ መዳዊ ክባን ዕፅዋን ንክፍታሕ ካብ ዘረባ ዘለለ ግብራዊ ስጉምቲ ንክውሰድ ንማሕበረሰብ ዓለም መልእኽቶም ይሕልፉ። ናማ መድሓኒቲ ኣነ ብዛዕባ ዓርሳይ መድሓኒቲ ሕፅረት ምግቢ ስለለለና ክከታተለና ትግራይስ ከርና ብጣዕሚ ተሰሚዕዎ ስለለሎ ክከታተለና ካኩሉ ሕፅረት ምግቢ ካኩሉ መድሓኒት ኣብዛረእኹዋ ክልተወርሒዚ መድሓኒት ስለለሎ መድሓኒት ሕፅረት ምግቢ ክከታተለና ደላኣነ ነገር እዚ ክኣክል ክኽእል ኣለዎ ሕብረተሰብ ዓለም እውን ጠጠው ክብሎ ክኽእል ኣለዎ ሰብ ዘይኣግባብ ናይ ምንባር መሰሉ እናተኸልከለ እዩ ዘሎ ሲቪልያን እናተጎድኦም ዘሎ ሲቪልያን እናሞት እዮም ዘሎ ብጥሜት ኹን ብደብዳብ ክኾን ይኽእል ብካሊእ መሳርያ እውን ክኾን ይኽእል ይሞትን ይጉድኡን ስለ ዘለዉ እዚ ማሕበረሰብ ዓለም ህዝቡን ትኩረት ገይሩ ጠጠው ከብሎ ክኽእል ኣለዎ ጠጠው ከብሎ ክኽእል ኣለዎ እናተባሃለ ነዊሕ እዋን ይወስድ ኣለዎ ሕዚ ግን ዝኣኽልሉ ኩነታት ክፈጥር ክኽእል ኣለዎ እዩ ተንስኮ ንኽእል እዚ ማለት እዩ።